جيزي تتصبي وطفعت تطفيئة وي سلام نشويتي تفتخاتات تلتزخونكم كيمي لكم سلام ديكم أنا سلامي إزابير مسجن نسخاتكم لا عابز لكم وسلامكم بزح ترفيا اللي ندار كلهم معانتي بحبش فيديو مزيكم عليكم نزا فيديو كتجمر خلهم لايك بنقار جمريكم حدش تنسخونكم وما سابسكرايب داقوركم ቤተሰብ ክትኮኑ በዚህ አጋጣሚ ብትሕትና አላወኩም ማለትዩ ስለ ተባራታቱኒ ላይክ ሼር ሰብስክራይብ እንዳቆርኩም ስለ ተባራታቱኒ በጣም የዘመስግን እግዚአብሔር ይخبرልኝ ሕጅውን መበረታቱን hayፈለኒ ክብል ይደል ማለትዩ እንባር ተማሊ ዳግና ህያብ ደስ ብዝብል ቪዲዮ መጽዮምልና በጣም ደስ ብል ነይሩ ማለትዩ ከም ትትሪእዎ ዝነበርኩም ህያብ ደስተኛ ነይራ ዳግውን ደስተኛ ነይሩ ማለትዩ መስቀል ደማ ዓዲግራት ከተخبر ከም ትውዕል ከም ትደሊ ተናገራ ጉዕዞ ናብ ዓዲግራት ናብ ትግራይ ነይርና ዓሚ ከም ዝጊዘ ኣብ ቦታጅራይ ኣኽቢራ ነይራ مسناي إفرن بيتك بتعمي دسولو بيتسوي يوم زلوا بتعمي زفتهم نايلة بتعمي يوم زخورني حجة عمت ما إجزاهري فقدنا أنا أتقرأ نخو الكوينو مالتيو بتعمي مالت عامي هي أي فلتني نيرم قش نيرا خيرنا الفناو جند ما بتعمي يوم تقابلي لهم نيرم حجر ما بزلت دس بزول كنحلفو نيرنا جين كعني أملاخ يفقدون نسخة خمسة حسب كيزي كنا إجزاهير كم زفقد الكأخاتنا برندا ولتيا برجز مالتيو إجزاهير أنت فقد كل نجر نسخة سلالة حسب كيو أي كنا إجزاهير سلالة تفقد الكأخا كل نجر سخاء كالخلنا هي ودمهم من عبلتي أوزح الساعات كين دحان نافتقرأ كيدا أي فلتني بقى نشتهز أقول عندها الهمبر كيدا أي فلتني جين لما عندي مسبعال داقي مسبعال أليكس مسبعال اللي كوعل أيه داولتيا تقرأ دمها كله كتريو كم تدلي عنده تناقرت يا مالتيو عنده قدم ما دحان كله كزنانه كي كل نجار كريه كي أتساقم يلي داولايو هي بدما نسخة لزلها منهم أي فرحني بقى حدش سي أي خونني نعاي داولت يا مالتيو إفريم جنز نجار ذكري خلا كندي ناي كم زباساجة كندي ناي كم زنادر تفلتيو بيتسا مالتيو جين يو خفتناتو زعبي تفقاتكو أي خونن ياو كنا رأي خلنا تسدد فوق طفات يعبي منهم كسكا حجي داقنا هي أمونقو منهم بقى كم حونة تنبر منهم نقر يلن السوز قورو ذلقين بتعمي وذنا دكا بتعمي زباسة كانا السابقين نيبعلو طفات أي ردونيو نيسو طفات نبر نيبعلو طفات أي رأيانيو مالتيو نا إفريم قونكم يكندي نيب طفات أمينو كندي كرتاز بلا خابرس طفات ندوسخه يخيد له مالتيو اندعي أنا كاب أنا مرحة أديكم أزقبر زلو ويستايو منم كرد أني خالن مالتيو مزوخنا السبات متمزيا بقى بتعمي بساج بتعمي ينادر يحرق من بقى أنا كهم زي أنا كو بتعمي زفكرة بتعمي أنت نزبلا من يبل كاو رح أثيل خاني بس مرندا جبره نع كم زنك زلوا مسيروا قالات الناجر ترف قالات الناجر مالتيو سلام انت يجين كم أزقبر أنا كرد أني خالي سوي كنت حر ليدة لي خايو ويكعني انت حر حسب كتغير كعبك أنا هاي تمشيني أو زي قارص الله يلكم من جارون كعبي انتنيو كاب عالخا خمز فلة كواخا خمز رح عندها جبركا جين نسو بسبات نخز لا بدلنا نخون جين أكتتاتر إننا سلامنتايكم أخوان يقولون يزول أنا مالتيو سبرقص مثل لايك كبيديو تفاعل كاختفالة بتعمل كبيديو بيسم مالتيو جين كعني كاب مساحة خوينو أحرر لبلكا أي كترح أول أي دلي كتقربون أي دلي بقى أمونغو
ደስተኛ ዘይትኮን ስኻሲ ደስተኛ ክትኮን ለይ ትኽእልሉ ከም ዓይነት ስራሕ ይሰርሑና ስለምንታዮም ከም ዝገብሩ ኣነ የርዳኒ ነይ ግዜ ነይ ሰዓት እዩ ምንም ክርዳአና ኣይከኣለን ማለት እዩ እና ኤፍሬም ወይ ከዓ ርሕቅተ ዝርሕ ወይ ከዓ ነይ ቀሪው እንተ ዝቀርብ ማለት እዩ ዝገብሮ ዘለስ ጽቡቅ ኣይኮነን ህያብ ብጣዕሚ ጠንካራና ጎዝ ቆልዓያ ማለት እዩ እሳ ምን ማለት ይኮን ቆልዓያ ካብ ኤፍሬም ዝሐሸምበር ካብ ኤፍሬም እንትዘለሲ ኣይተምጽንያ ማለት እዩ እሳ ከዓ ብጣዕሚ ትዕግሰኛ ብጣዕሚ እያ ናኡ ማለት ትቀርብ ማለት ጥፋት ተጥፊ እኳሲ ይቅርታ ንክትብለልስ ብጣዕሚ እያ አንትን ትብልና ንሱ ግን እዚ ነገራት እዚ ክርድኦ ኣይከኣለን ማለት እዩ ኣብ መንጎኡ ደሞ ደስ ብዝብል ዳጊ ለባ ማዕቢ ሰብ ከሲባላ ማለት እዩ ንሱ ጎናት ተኾይን ደሞ ምንም ከምዘይ ትጨናነቀሲ ህርግፀኛ እያ ማለት እዩ ከምዚ ሊሊ ኣሞንጓና ኣሞንጓ አሌክስ ተፈጢሩ ዝነበረ ግርግር እሞ ዳጊ ከዓነይ ዘራጋጋዕ ዝነበረ ኣጅኹና በለ እዚ ከምዚ ክሓልፍ እዚ ከምዚ ክኾን ናበለ ብጣዕሚ እዩ ዘራጋጋዕ ነይሩ ንህያብ ድማ ከም ኣዩ ሕዚ ኤፍሬም ሕማቅ ነገር ክገብር ከሎ ዳጊ ማለት እዩ ብጽቡቅ ነገር ይዘትርጉመላ ነርና ብጣዕሚ ያ ተገሪማ ህያው ነው ዓለማቲ ኣዩ ውህነትካ ገለ እንዳወለተ እንዳስሓቀት ማለት እዩ ከምዚ ዓይነት ሰብ ብጣዕሚ ቆንጆ ኩሉ ዝሰርሕዎ ስራሓት ብሕማቅ ተሓስቦት ኮይንካ ወላ ጽቡቅ እንዳሃለወ ሕማቅ ኢኻ ተሓስብና ከም ዳጊ ዝበለ ዓይነት ሰብ ኣብ ጎንካ ተሃልዩ ወዲእካ ኣይትወድቕን ኢኻ ማለት እዩ ኣብዚኣ ሕጂ ህያብ ደስተኛ እያ ዘላ እግዚአብሔር መስቀል ድማ ኣብ ዓዲ ግራት ንኽሕልፉ ምስ በዓል አሌክስ ምስ በዓል ዳጊ ንኸዱ ጽጌ ንኸዱ እንዳተዘጋጀዮም ማለት እዩ ሊሊ ድማ ክንረኽብ ኣና ቅድሚ ዚ ረኺበያ ይፈልጥኒ ሕጂ ድማ ደስ ዝብል ዓይነት ርክብ ክህልወና ቅርርብ ክህልወና እይ ምስ ሊሊ እና ሓቢርና ቪድዮ ክንሰርሕ ኢና ብብዙሕ ነገር ክንመጽእ ኢና እንዳበለት እያ ብርግጽ ማለት እዩ ክልተ ንግስትታት ተራኺበን ዳ ከመይ ጽቡቅ ቪድዮ ሒዘናልና ዘይመጻ ብጣዕሚ ቆንጆ ቪድዮታት ከም ዝሰርሑና እርግጸኛ እየ ማለት እዩ ግን ወነይ ስቅድ ዘበለኒ ብጣዕሚ ዝሰንበድኩ መወዳእታ ዘይብሉ ግን ጽጌ ማለት እዩ አሌክስ እንዳኸዱ ዘይኮነ ነገር ያ ፈጺማ ተያ ገር ኣነ ይፈልጥን ዝኾነ ነገራት ዘጋጠማያት መስልና ኣይትኸድን ህያ በቃ ኣይትኸድን ያ ትብላ ነራ ንምንታይ ኣዚ ትኸድ ፕራንክ ዲያት ክብሮም ዘላ ወይስ ዝኾነ ነገር ያ ጋጢምዋ ኣነ ምንም ክርዳአኒ ይኽኣለን ማለት እዩ ቲ ቪድዮ ከዓነይ በቃ ማለት ወይ ከየርኢና ወይ ከዓ እንትን ከይብሉ ኣብ መጨረሻም ቆሪጾምዎና ብጣዕሚ እዩ በቃ ሰንቢደ ማለት ታይ ኮይና ትኸውን ማለት መስቱ ትስንብደ ዝነበረት ትርኢኹም ወይኹም ማራያት ትስንብድ ነራና እንታይ ኮይና ትኸውን እንደ በቃ ክጨናናቅ ጀሚረን عليه ብጣዕሚ ተጨናኒቃ ማለት እዩ ከምዚ እንዳረኹም ነርኹም መንጎዶ ከመይላ ከምዚ ጎየት ትጎይ ኣኔራ ደኹም ናበለት እንዳስተንፈሰት እንዳበለት ያ በጃኸ ያው እንዳበለት ያ ኣይትኸዲ ኣቋርጽ የምና ምን ያ እንዳበለት ነራና እንድዒ ታያ ፈጺማ አንተ ዓይነት ጥፋት ያ ሳዲያ ጥፊኣ ወይ ሰጋጢ ምዋድዩ እንታይ ኮይና ኣምንም ክርዳአኒ ይኽኣለይ ናይ ሰላም ክኸውን ድማ ተስፋ ይገብር ማለት እዩ ወይ ፕራንክ ትገብሮም ትህሉ ትኸውን ትኽእል ከምዚ ዓይነት ፕራንክ ድማ ብጣዕሚ ይደባር ማለት ጉዕዞን ሓሰብካ መንገድን ሓሰብካሲ ሃንድ ወቲስኹም ርኢኹምዎኹምና ቪድዮ እንዳሰርሑ ነይሮም ውድም ሰበሉ ኣመጽያቶም ናጎየት ምስኦም ነይራ ምናምን ትዝኾን ነይራስ ዝረዝረ ንጽቡቅ ነገር ክኸውን ተስፋ ይገብር ማለት እዩ እና ናይ ለማዓት ቢጅሕ ዘልኩም ዝመጽኹን እዚያት ምስል ነይራ ኣብ ቀጻሊ ቪድዮ ናኽሳብ ንራኸብ ሰሰነይ ንዓኹም ባይ ባይ